ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ ይገብር። ንሎሚ ብሩዝ ዝስራሕ ንቆርበትና ኣዝዩ ጠቓሚ ዝኾነ ትሕዝቶ ኣሰራርሑን ጥቕምታቱን ተርኢ ቪድዮ እየ ሒዘልኩም መጽየ ዘለኹ። ጠቓሚት ክትከውን ተስፋ ይገብር። ስጋብ መወዳእታ ክትከታተሉኒ ድማ ይዕድመኩም። ነዚ ንሎሚ ክሰርሖ ኣዳልዮ ዘለኹ ንኹሉ ዓይነት ቆርበት ጠቓምን ኣገዳስን ዝኾነ ትሕዝቶ ንኽንሰርሕ እቲ ቀንዲ ዘድልየና ሩዝ እዩ። ሓደ ኩባያ ሩዝ ቀሪበ ኣለኹ። ከይበዝሓና እንተደሊና እውን ብውሕድ ዓቐን ከነዳሉ ንኽእል ኢና። ዝኾነ ዓይነት ኣብ ገዛና ዘሎ ሩዝ ኢና ክንጥቀም። መጀመርያ ግን ረሳሓት ወይ ዝኾነ ሓመድ ከይህልዎ ብማይ ኣጽሪና ክንሓጽቦ ኢና። ኣጽሪና ምስ ሓጸብናዮ ድማ ብሰለስተ ኩባያ ማይ ጌርና ኣጸቢቕና ከነብስሎ ኢና። ኣብ ልዕል ዝበለ ሓዊ ሰኽቲትና ኣጸቢቑ ስጋብ ዝበስል ማይ እውን ከይውድእ እንዳረኣና ከነብስሎ ኢና። ማይ እንዳወሰኽና ማለት እዩ። ማዩ ክውድእ የብሉን። ኣጸቢቑ ምስ በሰለልና እውን ምስ ማዩ ኣብ ናይ ኮሚደረ መጥሓኒ ዓሰራ ክሬም ስጋብ ዝኸውን ክንጥሕኖ ኢና። ሩዝ ንቆርበትና ብዙሕ ጥቕምታት ዝሓዘ ኮይኑ ኣብ ገዛና ብዝተፈላለየ መንገድታት ንቆርበትና ጠቓሚ ዝኾነ ዝተፈላለየ ትሕዝቶታት ብምድላው ንብዙሕ ጸገማት ናይ ቆርበት ክፈትሓልና ይኽእል እዩ። ገለ ካብ ጥቕምታቱ ሩዝ ንዝኾነ ዓይነት ኢንፌክሽን ማለት ሰሓ ይኹን ምቕያሕ ናይ ቆርበት የህድኣልና። ፈጸጋን ኣሰር ፈጸጋን የጥፍኣልና። መናፊት ናይ ቆርበት የጽብበልና። ንደቀቕቲ ምጭምዳድ ናይ ቆርበት እውን ሰጥ ከብለልና ተኽእሎ ኣለዎ። ንዝሞቱ ቆርበት የጽርየልና። ቆርበትና እውን ለማጽን ወዝ ዘለዎን ክኸውንን ይሕግዝ። ምስ ጠሓንናዮ ክሬም ዓይነት እዩ ዝመጸልና፣ ከምዚ ዓይነት ማለት እዩ። በዚ ዘዳለናዮ ክሬም ድማ ንገጽና ማስክ ከነዳሉ ኢና። ንብዝተፈላለየ ምኽንያታት ሕብሩ ንዝቐየረ ቆርበትና ከብርሃልና ዝኽእል ማስክ ኢና ክንሰርሕ። እዛ ማስክ እዚኣ ንቆርበትና ናብ ንቡር ሕብሩ ክትመልሰልና ተኽእሎ ዘለዋ ኮይና፣ ብፍላይ ድማ ንማዳ ዘለዎ ቆርበት ኣዝያ ጠቓሚት እያ። ተብርሃልናን ወዝ ትህበናን ኮይና እውን ኣብ ቆርበትና ዝርከብ ደቀቕቲ ዕንፍሩራት ከምኡ እውን ፈጸጋ ተጥፍኣልና እያ። ማስክ ንኽንሰርሕ እውን ምስዚ ኣቐዲምና ዘዳለናዮ ክሬም ናይ ሩዝ፣ ነሻ ማለት ሓርጭ ናይ ዕፉን፣ መዓር ከምኡ እውን ለሚን ከድልየና እዩ። ጽሩይ ሸሓኒ ካብ ናይ ሩዝ ክሬም ክልተ ማንካ ጣውላ ክንወስድ ኢና። ቀጺልና ድማ ሓደ ማንካ ሻሂ ነሻ፣ ሓደ ማንካ ሻሂ መዓር፣ ከምኡ እውን ሓደ ማንካ ሻሂ ጽሟቕ ናይ ለሚን ኣእቲና ብሓደ ሓዋዊስና ከነዳልዎ ኢና። ኣብዚኣ ቆርበትና ተነቃፊ እንተኾይኑ፣ ማለት ንቆርበትና ለሚን ዘይሰማምዓና እንተኾይኑ ክንገድፎ ኣለና። ቆርበትና ድሩቕ ቆርበት እንተኾይኑ ድማ ሓደ ማንካ ሻሂ ካብ ዝኾነ ዘይቲ ከነእትወሉ ኢና። ከም ዘይት ዘይቱን፣ ኮኮናት ኦይል ወይ ድማ ዘይት ስምስም ዘለና፣ ከምኡ እውን ዝሰማምዓና ክንጥቀም ንኽእል ኢና። ነሻ ማለት ናይ ዕፉን ሓሩጭ ንጥዕና ቆርበትና ጠቓሚ ዝኾነ ቫይታሚናት ዝሓዘ እዩ። ንሱ ድማ ንሕብሩ ዝቐየረ ቆርበትና ከብርሃልናን ናብ ንቡር ሕብሩ ክምለስን ይሕግዘና። ዝያዳ ዘይቲ ናይ ቆርበትና የንቅጸልና፣ ንመናፊት ናይ ቆርበትና እውን የጽብበልና እዩ። ከምኡ እውን ብዕሙቕ ዝበለ የጽርየልና። መዓር እውን ንቆርበትና ተዘርዚሩ ዘይውዳእ ጥቕምታት እዩ ዘለዎ። ገለ ካብ ጥቕምታቱ ድማ ኣብ ቆርበትና ዝተኣከበ ረሳሓት ይኹን ባክቴርያ የጽርየልና። ካብ ፈጸጋ ይከላኸለልና፣ ንዝደርቕ ቆርበት ንምትርካስ ይጠቕመና፣ ንዝጸለመ ቆርበት እውን ናብ ንቡር ሕብሩ ክመልሰልና ዓቢ ተኽእሎ ኣለዎ። ብሓፈሻ መዓር ንቆርበትና ወዝ ዘለዎን ጥዕና ዘለዎን ክኸውን ይሕግዘና። ከምኡ እውን ለሚን ኣብ ቆርበትና ዝተኣከበ ረስሓትን ዝሞተ ቆርበትን የጽርየልና። ንብዝተፈላለየ ምኽንያታት ሕብሩ ንዝቐየረ ቆርበትና እውን ንምብራህን ናብ ንቡር ሕብሩ ንምምላስን ይሕግዘና። ንፈጸጋ ከስዕበልና ዝኽእል ባክቴርያ የጥፍኣልና፣ ከምኡ እውን ንደቀቕቲ ምጭምዳድ ናይ ቆርበት ሰጥ ከብለልና ዓብዪ ተኽእሎ ኣለዎ። ከምኡ እውን ከይጨማደድ ይከላኸለልና። እዚ ክሬም ናይ ሩዝ ብኸምዚ ኣገባብ ኣብሲልና ጥሒንና ኣብ ጽሩይን መኽደኒ ዘለዎን ኮንተይነር ገልቢጥና ኣብ ተላጃ ንነዊሕ ግዜ ከይተባላሸወ ክጸንሓልና ይኽእል እዩ። ኣገባብ ኣጠቓቕማኣ ድማ መጀመርያ ገጽና ኣጽሪና ክንሓጽቦ ኢና። ካብ ክሳድና ጀሚርና ድማ ካብ ታሕቲ ንላዕሊ ንሙሉእ ገጽና ለኺና 20 ስጋብ 25 ደቂቕ ከነጽንሖ ኢና። ድሕሪ 20 ደቂቕ ድማ ቁሩብ ማይ ጌርና ብሰርክል ዓይነት እንዳገበርና ንፍሕሶ። ብለበጥ ዝበለ ማይ ኣጽሪና ሓጺብና ድማ ብዝሑል ማይ ክንልቕልቖ ኢና፣ ወይ ድማ ብበረድ ጌርና ክንደርዞ ኢና። እዚ ድማ ንዝተኸፈተ መናፊት ናይ ቆርበትና ንምዕጻው ዝጠቕመና እዩ። ኣብ መወዳእታ ድማ ንመተርከሲ ንጥቀመሉ ክሬም ይኹን ዘይቲ ተጠቂምና ቆርበትና ከነተርክሶ ኢና። ቀጺልና ድማ በዚ ዝሰራሕናዮ ክሬም ናይ ሩዝ ተጠቂምና ንሙሉእ ሰውነትና ሓደ ሕብሪ ንኽሕዝ ዝሕግዘና፣ ከምኡ እውን ኣብ ቆርበትና ዝወፅእ ደቀቕቲ ዕንፍሩራት ከጥፍኣልና ዝኽእል ትሕዝቶ ክንርኢ ኢና። ንሱ ድማ ብሳሙና ኢና ክንሰርሖ። ፈሳሲ ሳሙና ተጠቂመ ኣለኹ። ቁሩብ ካብቲ ንነብስና መሕጸቢ ንጥቀመሉ ሳሙና ምስቲ ክሬም ናይ ሩዝ ሓደ ሓዋዊስና ኣብቲ ንሕጸበሉ ግዜ ክንጥቀመሉ ኢና። ኖርማል ሳሙና ንጥቀም እንተኾይንና እውን ነቲ ሳሙና ኣድቂቕና ብምፍሕፋሕ ምስቲ ክሬም ናይ ሩዝ ሓዊስና ኣብ ሃፋ ናይ ማይ ብሓንሳብ ኣምኪኽና ከም ሳሙና ከነዳልዎ ንኽእል ኢና። እዚ እውን ኣብዚሕና ከነዳልዎ ንኽእል ኢና። ኣብቲ ዘድልየና ግዜ ድማ ንጥቀመሉ ማለት እዩ። እዚ ትሕዝቶ እዚ እውን ኣብ ሓፂር ግዜ ንቆርበትና ዓብዪ ለውጢ ከምፃልና ይኽእል እዩ። ናይ ሎሚ ቪድዮ ጠቓሚት ክትከውን ተስፋ እገብር። ኣብ ኩሉ ንኽትበጽሕ ድማ ሼር ክትገብርዋ የዘኻኽረኩም። ነቶም ሓደሽቲ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ፣ ንላይክ ሼር ትገብሩ ዘለኹም ከምኡ እውን ተተባብዑኒ ዘለኹም ኣሕዋት ብልቢ የመስግነኩም። ነዛ ቪድዮ ሓደሽቲ ዝኾንኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ ሰላም።